ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትዎርክ። በዚ ኣጋጣሚ ርሑስ ሓድሽ ዓመት እናተመነና፣ ንሎሚ ናብ ዝዓደምናዮ ጋሻ ኤሪትሪያን ሚድያ ኔትዎርክ ንሰግር ኣሎና። ሓደ ካብቶም ኣብ ምምካት እዚ ሕማም እዚ ዓቢ ኣበርክቶ ዝገብሩ ዘለዉ ዜጋታት እዩ። እሞ መጀመርያ ኣብ መንጎ ስራሕ ኢና መጺናካ ዘሎና፣ ቀጻሊ ኣብ ስራሕ ኢኻ ትርከብ። ርሑስ ሓድሽ ዓመት ንምነየልካ። ኣነ እውን ከምዚ ሕጂ ዕድል ተዋሂቡኒ ዘሎ ናይ ዕድላት ብጣዕሚ እየ ከየመስገንኩ ክሓልፍ ኣይደልን። ስምረት፣ ንስኻ ብዙሕ ግዜ ኣብ ስራሕ ኢኻ ትዋፈር፣ ከተዕልል ብዙሕ ግዜ የብልካን። ዝኾነ ማሕበራዊ ህይወት እውን ዳርጋ ኣብ ስራሕ ኢኻ ቀጻሊ እትጽመድ። እሞ ምስ ተኸታተልቲ ኤሪትሪያን ሚድያ ኔትዎርክ ክትላለ ኢኻ ስምረት። ስምረት ወልደኪሮስ እየ ዝበሃል። ኣብ ኣስመራ እየ ተወሊደ። ካብ ንእሽተይ ከለኹ እንከሎ ምስ ናይ ኣቦይ ናይ ፋጉሮ ነይሩ። ብንእሽተይ ኣብኡ እየ ተላሚደ ማለት እዩ፣ ዝኹሉ ስራሕ። ኣብኡ ጽቡቕ እዩ ዘተባብዓኒ ነይሩ ኣቦይ። ካብኡ ተበገሰ ዝኹሉ ኣብ ናይ ምህዞን ሰንዓን ይሳተፍ ዘለኹ ማለት እዩ። ኩነታት ኣካዳሚያዊ ትምህርትኻ ከመይ ይመስል ስምረት? ኩነታት ናይ ትምህርቲ እኳ ስጋዕ 10ይ ክፍሊ እየ በጺሐ። ዝበዝሕ ኣብ ስራሕ ትምህርቲ ኣብ 10ይ ኣቋሪጸ ማለት እዩ። ስለምንታይ ኢኻ ኣቋሪጽካዮ ትምህርቲ? ኣብቲ ናይ ምህዞን ሰንዓን ስለ ዝዘንበልኩ ብኸምኡ እየ ሰጊረ። እዚ እውን ሓደ ዓቢ ብልጫ እዩ። ሞያ ወይ ትምህርቲ ምህላው እዩ እቲ ኣገዳሲ። በዚ ናይ ኣቦኻ ወሪስካ ዓቢ ኣበርክቶ ካብ ዝገብሩ ዘለዉ መንእሰያት ኢኻ፣ ብፍላይ ኣብዚ እዋን እዚ። ኣበይ ስራሕ ተዋፊርካ ኣለኻ? ኣባል ሚኒስትሪ ዜና ምንባርካ እዝክር። እስኪ ኣብ ምንታይ ዓውድታት ስራሕ ተመዲብካ ኣለኻ? ካብ ፋልማይ ሻብዓይ ዙርያ እንድየ። እወ። ካብ ሻብዓይ ዙርያ ምስ ተመደብኩ ኣብ እንዳ ስንቂ እየ እሰርሕ ነይረ። ኣብ እንዳ ስንቂ ናይ ሓፈሻዊ ኣገልግሎት ነይረ ኣብኡ። ነቲ መዓስከር ዘድልዮ ዝሰርሓሎም ነይረ ማለት እዩ። ድሕሪ ኣብኡ 11 ዓመት ምስ ገበርኩ እንዳ ዜና ተሳሒበ ማለት እዩ። ብጠለብ ናብኡ ተሳሒበ፣ እንዳ ዜና እውን ኣብ ዝተፈላለየ ነገር ዝሰርሓሎም ነይረ። ኣብዚ ናይ ትራንስሚተራት፣ ናይ ዓሻ ጎልጎል፣ ናይ ስላ ዳዕሮ፣ ናይ ቲቪ መተሓላለፊ ናይ ቤት ጊዮርጊስ፣ ኣብ ኩሉ ስኒ ይሳተፍ ነይረ ማለት እዩ። ሓፈሻዊ ኣገልግሎት ኣብኡ እንከሎ እቕጽል ነይረ። እሞ ናብቲ ቀንዲ እንዕለሉ ጉዳይ ኢና ክንሰግር። ካልእ እዋን ምናልባት ብሰፊሑ ብዛዕባ እቲ ሓፈሻዊ ንጥፈታትካ ክነዕልል ተስፋ ንገብር። ሕጂ ግን ዝያዳ እነተኩረሉ ምስ ኮሮና ቫይረስ ብምትእስሳር ሓደ ካብቲ ናይ ምክልኻል ሜላ ናይዚ ሕማም እዚ ጽሬት እዩ። እቲ ጽሬት ከኣ ኣእዳውካ ቀጻሊ ምሕጻብ እዩ። እዚ እውን ሓደ ናቱ ኣገባብ ሜላ ዘድልዮ እዩ። ከምዚ ኣብ ስእሊ እንርእየን ዘሎና ብርክት ዝበለ ምዕቡል ክበሃል ይከኣል፣ ሰብ ብኸመይ ኣእዳዉ ክሕጸብ ይኽእል፣ ባዕሉ ንባዕሉ ክሕጸብ ከሎ ምናልባት ከይጸርን እቲ ቫይረስ እውን ኣብኡ ክህሉ ተኽእሎታት ኣሎ። እዚ ግን ብእግርኻ ብምጽቃጥ ዝግበር እዩ። ብኸመይ ኢኻ ሓሲብካዮ እዚ? መኣስ ኢኻ ከ ጀሚርካዮ? ቀንዲ ነዚ መጀመርያ እኳ እቲ ኮሮና ቫይረስ ብቐሊሉ ስለ ዝላባዕ፣ ንተሓጸብካሉ እውን ብኢድካ ክትሕዞ ስለ ዘይብልካ፣ እቲ ሲስተማት ናይ ብኢድካ ዘይምሓዝ፣ ናይ ብእግርኻ ረጊጽካ ማይ ከም ተምጽእ፣ ከምኡታት ኣተኣታትየ ማለት እዩ። እዚ ክጅምር ከለኹ ግን ኣብ ቅድሚ ኣብ ሃገርና ኮሮና ምእታው ማለት እዩ። ቅድሚ ምእታው እዚ ሓሳባት ነይሩ። ቃልዕ ምስ ጀመረ እንከሎ ኣብ ህዝቢ ስኒ ቃልዕ ገይረ ሰሪሐስ ኣቕሪበ። እዚአን ኩለን ናይ ሚኒስትሪ ጥዕናታት ገለ እንከሎ በቲ ናተይ ዝሰራሕኩወን ኣብኡ ዝግልገላ። ዝግልገላ ዘለዋ ማለት እዩ። ካልእ ዝተፈላለየ ናይ ውልቀ ሰባት እውን ካብቲ ናተይ ወሲዶም ክሳይ ይጥቀሙሉ ኣለዉ። ቅድሚ ኮሮና ምኽሳቱ ኢኻ እዛ ምህዞ እዚኣ ሰሪሕካ? ቅድሚ ኣብ ሃገርና ምእታው ማለት እዩ። እወ። ኮሮና መጺኡስኒ ኣብ ሃገርና ከይኣተወ ከሎ ወርሒ ገለ ክተርፎ ከሎ እቲ ሓሳብ ነይሩ ማለት እዩ። ክመጽእ ይኽእል እዩ ዝብል ኣተሓሳስባ ስለ ዝነበረኒ ኣብ ሽዑ ጀማሚረ ነይሩ ማለት እዩ። ስለዚ ብሓጺሩ ኮሮና ብደረጃ ዓለም ምስ ተፈልጠ ኣብ ሃገርና ግን ከይኣተወ ከሎ ገና ኢኻ ምሂዝካያ። እሞ እዚ ሓደ ካብቲ ቅድመ ምድላዋት ዝበሃል እዩ። ቀሊል ነገር እውን ኣይኮነን። እስከ እቲ ሓሳብ ብኸመይ ኢኻ ከተግብሮ ክኢልካ? እቲ ሓሳብ እኳ ቀንዲ ዕላማ ናይቲ ነገራት ኢድካ ደይምሓዝ እንድዩ። ኢድካ ሓዝካ ብእግርኻ እንኳ ኢድካ ከም ኮምፕሊት ከም ትጸሪ። እወ። ሕጂ ነቲ ረቢነ ተንኮላ ከይሓዝካ ብእግርኻ ረጊጽካ ተጥፋ ማለት እዩ። ረጊጽካ እግርኻ ትውልዓ፣ እታ ማይ ትመጽእ፣ ረጊጽካ እንኮላይ ተጥፋ እዚኣ ማይ እንኮላይ ብኣ ገይራ ትዕጾ ማለት እዩ። ሕጂ ብጽሩይ ናብቲ ባክቴርያ ዘትሕዝ ነገር የብልካን ማለት እዩ። እቲ ቲዮሪ ዝበሃል ኣሎ፣ ክልሰ ሓሳብ ግድን መጺእኳ ኣሎ። ናብ ግብሪ ንምቕያሩ ክሳብ ክንደይ ክብደት ነይርዎ ዶ? እቲ ሓሳብ ምስ መጸ ናብ ተግባር ምውዓሉ ብዙሕ ክብደት ኣይነበሮን። ነዚ ኦረዲ እቲ ሓሳብ ተወዲኡ ማለት እዩ። ኣብ ርእሰይ ስለ ዝወዳእኩ ንምስራሕ ግዜ ይወሰደልን ማለት እዩ። ግዜ ይወሰደልን ርኢ ምስ ኣበሎም ከለይ ሰባት ኮለ ክጠልብዎ ጀሚሮም። ብጣዕሚ ኣብቲ ናይ ፋልማይ ዝመፀሉ ናይ ኮሮና ሕጂ ብጣዕሚ ሰባት ይጥቀሙሉ ነይሮም። ኣድማዕነት ነይርዎ ማለት እዩ። በቲ ናይ መንግስቲ ጎስጓስ ዝህቦ ነበረ፣ በቲ ካባይ ዝወስዶ ነበረ ኣተሓፃፅባ ገለመታት ብኩሉ ሙሉ ተሓዋዊሱ ስኒ ኣድማዕነት ነይርዎ። ስለዚ እንኮላይ ኣብ ሃገርናስ ብዙሕ ኮሮና ከማን ኣይተቐላቐለን ነይሩ። ፅቡቅ ምኽርታት ስለ ናይ መንግስትን ናይ ክሳይ ትሰምዕ ዕዉት ነይሩ ማለት እዩ። እታ ቀዳመይቲ ዝሰራሕካያ መሕፀቢት ኢድ ከመይ ረኺብካያ? ካብኣ ኸ እንታይ ተመክሮ ቀሲምካ? እታ ቀዳመይቲ ዝሰራሕኳ እኳ እንዳ ዜና እንደ ጀሚረ ስራሕ ምስ ኣበልኳ እንዳ ዜና ወሲዶማ። ካብኣ ፋልመ ፅቡቅ እንደ ነይራ፣ ሕጂ ካብኡ እንኮል እንዳተረቓቐ መፂ ማለት እቲ ነገራት። ኣብ ክንዲ እቲ ማይ ጃሕ ጃሕ ድብል ንባዕሉ እቲ ማይ ከማስኒ ክሃልኽ የብሉን። እቲ ሰብ ዓቕሙ ማይ ክወስድ ኣለዎ። ፋልማይ ገፊሕ ነይሩ ረቢነቱ፣ ብጣዕሚ ማይ ይሃልኽ ነይሩ። ኣብቲ ካልኣይ ዝሰራሕናዮ ግን እተን ቱቦ ኣፅብብ ነብለን ነይርና፣ ብዓቐን እየን ክሰድ ይገብረን። ሕጂ ዋላ እቲ ረሳሕ ማይ ከማስኒ ናቱ ባስካ ኣለዎ። እቲ ባስካ ተኣኪቡ ከማን ንሸቓቕ ድዩ ንገለመታት ትኸወል ማለት እዩ። ኩሉ ሰብ ረብሓ እዩ ዝውዕል ዘሎ ማለት እዩ። ኣብቲ ቅድም ክትምህዛ ከለኻ ግን እዚታት የጠቓልል ኣይነበረን። እወ፣ እታ ናይ ፋልመይቲ ስራሕ ማለት እዩ። ኣብቲ ካልኣይ ግን እንዳማዕበለ ከይዱ ነቲ ማይ ከይተረፈ ኣብ ጥቕሚ ከም ዝውዕል ሓሲበ ሰሪሐ ማለት እዩ። ቅድመኻ ከምዚ ዝመሃዙ ነይሮም ዶ? ልክዕ ከምዚ ናትካ? ኣብዚ ናይ ማይ? እወ። ኣብዚ ናይ ማይ ፋልማይ ኣነ ቀዳማይ ሰጊረ ማለት። ኣሃ፣ ንስኻ ቀዳማይ። ቀዳማይ ኣነ ሰሪሐ ማለት። ካልኦት ከስዕብዎ ደለዉ ነዚ ከምዚ ናትካ ተመሳሳሊ ሰርሑ ኣጋጢሞምኻ ዶ? እወ ኣሎ። ካብዚ ናትካ ሪኦም? እወ፣ ሕጂ እቲ ቀንዲ ክሳይ ከም ሃንደበታዊ ሕማም ስለ ዝነበረስኒ፣ እዚ ሕማም እዚ እንኳን ናይ ሓባር ሕማም ስለ ዝኾነ፣ ኩላካስ እቲ ከማይ ዝኣመሰሉ ናይ ምህዞን ናይ ሰንዓን ኣሎ። ሕጂ ኩሉ ሰብ ንክሰርሕ ስኒ ኣብቲ ናይ ቀዳማይ ኢንተርቪው ዝገበርኩ ከማን ገሊፀ ነይረ። እዚ ናይ ሓባር ስለ ዝኾነ ኩሉ መንእሰይ ዓቕሚ ዘሎ ስኒ ተጣይቡ ክሰርሕ ንኩሉ ንህዝብኻ ምዃን እዩ በቃ። ጽቡቕ ኣለኻ። እዚ ናይ ሞትን ሕየትን እዋን እዩ። ኣነ ምሂዘዮ ናተይ እዩ ዝበሃል ነገር ኣብ ኣእምሮኻስ ኣየእተኻዮን ማለት እዩ። ክሳብ ክንደይ ይነጥፈሉ ኣሎ ሰብ ትብል እዚ ናትካ ምህዞ? ንስኻ ኸ እንታይ ይስምዓካ? እወ፣ እዚ ሕጂ ፋልማይ ምስ ሰራሕኩዎ ሕጂ ብብዝሒ መፂኡ ዝስራሕ። ብብዝሒ እንኮለይ በይነይ ክሰርሖ ይክእል እየ። ነቲ ብዝሒ ናይ ዩኒሴፍ እዮም ተኾናቲሮሞ። ሕጂ ናብ ክልተ ሰለስተ ሰባት ተኸፊልና ሰሪሕና ማለት እዩ። እታ ዲዛይን ግን በቲ ናተይ እያ ተሰሪሓ። እቲ ኩላህና ኾንና ግን ነቲ ጉዳይ ስኒ ብቅልጡፍ ስኒ ኣብ ማዕሉ በፂሑ ማለት እዩ። ጽቡቕ። ናብዛ ዲዛይን ካብ ተመለስካ፣ ስምረት፣ እዛ ዲዛይን ካብ ጽሑፍ ዲኻ ረኺብካያ? እንታይ እቲ መወከሲኻ ካብ መጀመርያ? እታ ዲዛይን በቃ፣ እታ ዲዛይን ስኒ ብኢድካ ክትሕዝ የብልካን። ስለ ዝኾነ ነገር ብእግርኻ ከም ዝርገጽ ጌርካ ክትሰርሕ ዝብል ኣተሓሳስባ ነይሩ ብሓንጎለይ። ቅድሚ ሕጂስ ነይሩ፣ ዋላ ብሰንሰር ዝሰርሕ እኳ ነይሩ ቅድሚ እዚ ናይ ክሳይ። ግን እቲ ሰንሰር ማዕረ ክንደይ እሞ ንህዝቢ ኣብ ብህፁፅ ኣብ ህዝብኻ ውዕል ድዩ? ክብሪ ኣሎ፣ ገለ ኣሎ። እዚኣ ግን ብዙሕ ማቴሪያል ኣይትወስድን እያ። ንክገዝኣ ሰብ እውን ኣይተሸግርን እያ ማለት እዩ። ዓቕሚ ሰብ እያ ማለት እዩ። ብወገንካ ኸ ምሳኻ ዘለዉ እዚ ሞያ እዚ ኣብ ምስግጋር ከመይ ኣለኻ? እወ፣ ምሳይ ዝሰርሑ ሕጂ ብጣዕሚ ንፉዓት እዮም። ካብ ንእሽቶ ማለት ክኢላ ኣይኮኑን ዝመፁ፣ ክላመዱ ኢሎም ዝመፁ፣ ግን ኣብ ስራሕ ምስ ኣተዉ እንኮላይ ጽቡቕ ሕጉሳት ኮይኖም ነቲ ስራሕ በድማዕነት ይብድህዎ ኣሎ ማለት እዩ። ተጠቃምነቱ ከመይ ኣሎ? ከመይ ከ ትረኽበሉ? ሰባት ይሓቱኻ ዶ? ኣብ ዋጋ ኸ ከመይ እዩ? ሰባት ይሓትት እዩ። ብዙሕ ሰብ ይሓትት። ሕጂ ኣብቲ ካንሸሎ ከማን ጌርና ኣለና። ብቀዳማይ መፈተኒ ኢድና ጌርና ንደኾነ ሰብ እንተተሓፂቡ ኸይድ ብዙሕ ሰብ ይገልገለላ ነይሩ። ሕጂ ገሊኦም እውን ካብዚ ናይ ቤት መንግስቲ ገለመታት ክወስዱ ደልዮም ሓሳባት ከምዚ ከምዚ ግበረልና ገለ ኢሎም ብትእዛዝ ብናቶም ሓደ ሓደ ምኽሪ ከምዚ ከምዚ ግበረልና ኢሎም ድበሉ ኣሎ። ኣዳልዮም እውን ኣለኹ ሕጂ ሚተ። ጽቡቕ። ተጠላብነቱ ከመይ ኣሎ ማለት እዩ? ተጠላብነቱ ብጣዕሚ ጽቡቕ ኣሎ። ክንደይ ዝኸውን መሕጸቢ ኢድ ሰሪሕካ ኣለኻ ካብ መጀመርያ ክሳዕ ሕጂ? ካብ መጀመርያ ስጋዕ ሕጂ ስጋዕ 150 መሕጸቢ ተሰሪሕና ኣለና። ኣሃ። ንመጻኢ ዝያዳ ቁጽሪ ክትገብረሉ እንታይ መደብ ኣሎካ? ማለት እዚ መሕጸብስ ዋላ ንኮሮና ጥራሕ ኣይኮነስ ንኹሉ ኣገዳሲ። ሕጂ እዛ ኣብ ገዛኻ ጌርካ ኣይትስልችወካን እያ። በዓላ ንዓ ተሓጸብ ተሓጸብ ትብለካ ማለት እዩ። እዚኣ ኣብኡ ተቐሪባ ስለ ድማስ ከም ልምዲ ከማን ስኒ ኩሉ ሰብ ክሕጸብ ኣሎ። ካብ ኮሮና ጥራሕ ኣይኮነስ ካብ ኩሉ ባክቴርያታት ኣሎ። ሕጂ ምስዚ ናይ ኮሮና ዋላ ኣብቲ ናይ ሆስፒታል ገለ ክረኣይ ከሎ ሰብ ስለ ክሕጸብ ዝጀመረ እቲ ዋላ እቲ ውጻእ ድዩ ገለ መተ ዝበሃል ነይሩ እዚ ክሳይ ዋሕዲ ገይሩ ማለት እዩ። ከምቲ ቅድም ሕጂ ድሓም ነበረ ቆለስኒ ኣይሓሙን እዮም ዘለዉ። ዋላ እቲ ናይ ጽሬትን ገለን ኣሎ፣ እዚ ናይ ኦሮታ ሰርሕ እሱ ከምዚ ከምዚ ጽቡቕ ሓበሬታ ሃበና። ሳላ ከምዚ ሓጸቡ ሕጂ ከምዚ ኮይኑ እቲ ሕማማት ከማን እንዳተሓተ ከይዱ ኣሎ። እቲ ካልእ ዓይነት ሕማማት ካልእ እንኮላ ኣብዚኣ እንኮላ ናይ ስንኩላን እውን ሰሪሐ እዚ ኣብ ዝኾነ ዘይተገለጸት ኣላ ናይ ስንኩላን ማለት ከይተጸገሙ ስንኩላን በዚ ዓረብያ ደፊኦም ነቲ መጠዋቂት በዚ ዓረብያ ይጻጠዋ ምሽ ሽዑ ድማ ይመጹ። እዚ ብጣዕሚ ፈቲኖም ኣብዚ ቃኘው ፈትዮማ ኮምፎርት ደላቶ በቃ እዚስ ቀደም ከማን ክትሕሰብ ነይርዋ ንዓና ዝብል። ሕራይ እዛ ምህዞ እዚኣ እንጠጥበለይ ኣሕጽበኒ ዘይብሉ እሞ ኸኣ ምስቲ ተላባዕነት ናይቲ ቫይረስ ዓቢ ኣበርክቶ ዘለዋ እያ። ኣብ ድልዳሌኣ ኸ ከመይ እዩ? ኣብ ድልዳለ ደልዳለ ማለት ሓጺን እንድዩ። እዋ። እቲ ቅድሚ ሕጂ ላሜራ ንገብሮ ኢና። ናይ ላሜራ ግን እንታይ ጸገም ኣሎ? ረጂኖ ስለ ድሕዝ። ሕጂ ግን ብፕላስቲክ ኢና ንሰርሕ ኣለና። እዚ ናይ ጀሪካናት በቢ ናይ 50 ሊትሮ ኣሎ፣ 60 ሊትሮ ኣሎ፣ በቢ ናቱ ሳይዝ ናይ ሰብ ጠለብ ብኸም ንገብሮ። ሕጂ እቲ ጀሪካናት ንባዕሉ ረጂኖ ስለ ዘይብሉ እቲ ድመጽእ ማይ ጽሩይ ማለት። ኣብ ድልዳለ እንኮላ ኣዝዩ ድልዱል እዩ። ተጠቀምቲ ኸ ካብ ተጠቀምቲ እንታይ ትረኽቦ ግብረ መልሲ ኣሎ? ካብ ተጠቀምቲ ብጣዕሚ እንድዒ ከምዚ ናእዳ የለን ማለት እንታይ ከምዚ ሓደ ዓቢ ነገር እንድዒ ህዝብና ከመስግን ማለት እዩ። ብጣዕሚ ናእዳስ ሕሉፍ ሓሊፎ እዮም። ምረቓ ናእዳ ጽቡቕን ምትብባዕ ኣሎ። ጌና ካብ ግዜ ቁልዕነትካ ኣትሒዝካ ብስእልታት እውን ንርእዮ ከም ዘሎና ኣብዚ ናይ ምህዞ ነገራት ኣድህቦ ጌርካ ትሰርሕ ኢኻ። እስከ ብዛዕባ እዚ ዕልለና። ኣብ ግዜ ቁልዕነትካ ብፍላይ እዛ ንርእያ ዘሎና ፕረዚደንት ኢሳያስ እውን ብተመስጦ ይዕዘባ ዘሎ እንታይ እያ እታ ፍጻሜ? ፋልመይቲ ናይ ፕረዚደንት ድዕዘባ ዘሎ ሓንቲ ናይ ስካርቤት እየ ሰሪሐ። እቲ ቀደም ኮርሳተረ ስለ ነበርኩ ኣብቲ ጫማ ጠብቕ ነይሩ ስካርቤት። እሱ ተሳኢኑ ነይሩ ሓደ ግዜ። ዋላ እዚኦም ተቐዳደምቲ ከማን ሽገሩ ነይሩ። ኣነ ከማን ኮርሳተረ ስለ ነበርኩ ንዓይ ኢለ ጀሚረ ብናይ መቐርደዲ ሽጉርቲ ማለት እዩ። እሱ ጸራሪበ ልክዕ ነዚኣ ስካርቤት ቅርጺ እንጽ ከምኡ ገይረ ዝሰርሕ ነይረ። ሕጂ ፋልማይ ደረኹ ንፕረዚደንት እሳ ርእየ ነይረ ኣብ ኤክስፖ ማለት እዩ። ኣብዚ ላዚያ ስእሊ ኣብ መበል ካልኣይ እንኮላይ ከምዚ ዓጻፊት ገለመታት ካላንድራ ኩሉ ሰሪሕ ነይረ። ኩሉ ሕጂ ኣብዚኣስ ኩሉ ነገር ከመይ ክንደይ ቲክነስ ተዓጽፍ ገለመታት ዳበል እንዳተዛረብና ከሎ እዩ እዚኣ ኣላ። ኩሉ ምስ ገለጽኩሉ እንኮላይ ንፉዕ ኣጃ ኢሉ ክሳይ ገይርና ማለት ጸብጢብና መሪቐና ማለት እዩ። ጽቡቕ። ተቐዳዳማይ ብሽክለታ እውን ነርካ ኢኻ። እስከ ሕጽር ኣቢልካ ካብ ጠቐስካዮ። ሽግለታ ብምእታው ሽግለታ ፈቱ ነይረ። ቅድም ሽል ምርኣይ። እወ። ካብኡ ተበገሰ ማለት እዩ። ኣብቲ ሽዑ እዋን ናይ ዮናስ ዘካርያስ ቲፎዞ ነይረ። ብኸምኡ ዓይነት ብሓሙሻ ናይ ማውንቴን ጀሚረ። እወ። ነቦይ ግዛለይ ገለ ኢለ ሳይክል ማውንቴን ገዚእለ። ጽንሕ ኢሉ እንኮላይ ኣይጸንሕን እንኮላይ እንዳ ኮርሳ ገዚእለ ማለት እዩ። ናይ ህፃናት ጀሚረ። ናይ ህፃናት ምስ ጀመርኩ ሽዑ ሻብዓይ ዙርያ ንሳዋ ሄደ። ካብ ሳዋ ብናይ ስፖርቲ ናብዚ ተመዲበ መፅየ። ሕጂ ስፖርቲ ኣብዚ እንዳቐፀልኩ ኣብ እንዳ ስንቂ እንኮላ ኣገልግሎት እንዳገበርኩ ጸኒሐ ማለት እዩ። ሽጋ ማእኸሎት ሓሊፈ ስጋ ዓበይቲ በፂሐ ማለት እዩ። ምስ ጋንታ ባራክ እንኮላይ ይፃወት ነይረ። በዓል ሓዳር ኢኻ መስለኒ ሰመረ? እወ፣ በዓል ሓዳር። ኣሃ፣ ቆልዑ? ቆልዑ ኣርባዕተ ቆልዑት ኣለዉ። እሞ መሕፀቢ ኢድስ ኣብ ዝኸድካዮ ርከብ ኸውን ኣብ ገዛ? ኣሎ። ኣሎ። ኣርባዕተ እዮም ነናቶም መሕፀቢ ኣለዉ። ጽቡቅ እዩ። ስምረት ብሓቂ ሓደ ካብቶም ሃብሮማት መንእሰያት ኢኻ። ሕጂ ድሮ በዓል ሓዳር እውን ኮይንካ ኣለኻ። እዚ ጌርካዮ ዘለኻ ኣበርክቶ ቀሊል ኣይኮነን። ሓደ ካብቲ ንምግታእ ናይቲ ተላባዕነት ናይቲ ሕማም ዓብዪ ኣስተዋፅኦ ዝገብር እዩ። ስለዚ ኣብ መጻኢ እውን እስኪ ቅድሚ ምዝዛምና እንታይ ትሓስቦ ነገር ኣሎ? ዝያዳ ንምምዕባሉ ድዩ ነዚ ወይ ካልእ እውን መከላኸሊ ሜላ ኣብ ምምሃዝ እንታይ መደባት ኣለካ? ኣብ መጻኢ እኳ ዓብዪ ሰፊሕ ማለት ናይ ኮሮና ጥራሕ ኣይኮነስ ካልእ መዘም ብፍላይ ኣብ ናይ ሕርሻ፣ ኣብ ናይ ህንፃ ኣብኡ ዝተፈላለየ ዲዛይን የውፅእ ኣለኹ። ጽቡቅ። ቀዳምነት ደምፃ ዘሎ ናይ ሕርሻ ማለት እዩ። ከመይ ጌርካ ሓደ ሓረስታይ ከስቲ ክንደይ ሰዓታት ይገብር? እዚኣ ግን ከምዚ ተንቀሳቐሲት ማሽን ኣምፅእ ብሓንሳብ ስኒ ኣስትያ ትመርፅ። ቀይርካ እንኮለ ነቲ ኩለን ንማለት 10 ብ7 ተወላጃ ክሳይሲ መዓር እያ ክሳይ ስራሕ ማለት ኣስትያ ተምፅእ እሞ ኣብቲ ጊረ ኣጠቓቕማ እንኮለ ፎኪስ ነገር ንዖም ደ ዝፀግሞ ማለት እዩ። ንማለት ን5 ሰዓት እንድሕር ትወስደሎም ኮይና ንምስታይ ነዛ ግራስ ኣብ ውሽጢ ሰዓት ከም ትውድኦ እሞ ከዓ ድኻማት ደይብሉ። እዚ ሕጂ ውድእ ነገር ኣሎ ኣብ ክሳይ ኣብ ደቐረብ ኩሉ ኣቑሑታት እውን ኣሎ። ንምትግባራስ ኣይፅግምና ማለት እዩ። ኩለት ውድእ ማለት እዩ። መንእሰይ ስምረት ኪሮስ፣ ዕዉት ስራሕ ኢኻ ሰሪሕካ ዘለኻ ምስዚ ኮሮና ብምትስሳር፣ ብፍላይ ኣብ ምክልኻሉ ከምዚ ብተደጋጋሚ ንጠቕሶ ዘለና ኣብ ስራሕካ ዓወት ንምነየልካ። ርሑስ ሓድሽ ዓመት ከዓ ንኹልና ንብል። ንኹልና ርሑስ ሓድሽ ዓመት ያኔ ርሑስ ሓድሽ ዓመት ይግበሩ ንኹሉ ህዝቢ ኤርትራ። ኣትዩ ዘሎ ሕማም ኮላይ ብሓባር ከም ድምክተስ ፍሉጥ እዩ። ንመኸተ ህዝብናስ ድሕር ኣይብልኒ ኣብ ድኾነ ነገር ማለት እዩ። ደጊምና ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ ስምረት ኪሮስ። ዕድመን ጥዕናን ከዓ ንምነየልካ። ይቐኒየልና።